ኣለኹም? ውድድር ከይህሉ ፈሪሕና ኣይበላዕና። ናይ ጠባሖ ጥራሕ፣ ናይ ጠባሖ ጥራሕ፣ ንእሽተይ ናይ ጠባሖ። ዋ፣ ናይ ጠባሖ ተበሊዕካ ደኣ። ባዕልኻ ዶ ጠቢሕካ ሪታ? ኣብ እቲ መደባት ጥራሕ ዘይኮነ ኣብ ዝተዓዘብክዎ ናይ ሕጂ ኩለን ደቂ ኣንስትዮ ነቲ ባህሊ ተመሊሰን እየን። ዘይተቆነነት ጓል ዳርጋ ኣይነበረትን። ኣብዚ ከተማ ሪኢኹሞ እንተኾነ ኣብ ገዛውትኹም ኣብ ኩሉ ማለት እዩ። እቲ ደስ ዝብለካ እቲ ባህሊ ይምለስ ኣሎ። ወደሽደሽ ምባልክን ከኣኒ ኣዝዩ ደስ ኢሉኒ ኣሎ። ትሕሾ፣ ትሕሾ። ከምዚ ንዓይ ደስ ኢሉኒ ዘሎ ከኣ ነዞም ተዓዘብቲ ደስ ኢልዎም ክኸውን ተስፋ እወ፣ እገብር። ብርግጽ። ጽጌ ባዕላ ትገብሮ። ጽጌ ስደት እያ ነይራ ሽዑ። ኣብ ስደት እያ ነይራ። ሓትነይ ምሳና ስለ ዝኾኑ ዓባየይ። ስለዚ እዚ ነይሩ። ካልእ ዝዝክሮ ብጣዕሚ ናይ ኣውደ ኣመት ከኣ ዝኾነ ኸውን እቲ ዓይነት ክዳን ማለት እዩ። ዓይነቱ ብዘየገድስ ክሬሽን ገለ ዘይኮነሲ ዝኾነ ዝተገዝኣልና እንታይ ዝዝክር ሽዑ ጌርናዮ ንሓድር ለይቲ። እዚኣ ብጣዕሚ እያ ትገርመኒ ነይራ። ዋላ ኣብዚ ግዜ እዚ ንኽዝክሮስ ጌርናዮስ ንሓድር እቲ ክዳን። ምሸት ጌርካዮ ትሓድር። ወዲኻ፣ ወዲኻ፣ ወዲኻ። እምበርከ እንታይ ሄሉ እንታይ ተንኪፋ ገዛ ከኒሻ ገለ ኢላቶ። ኣነ ኩሉ ግዜ ኤርሚ ምስ ገዛ ከኒሻ ተኣኪቡ መርዓ መርዓ ክዕጅብ እየ ዝሪኦ። ኣላ እንዶ ናይ ገዛ ከኒሻ ዝጥቀሙላ? ኣዝየ ዝፈትዋ፣ ብጣዕሚ ዝናፍቓ መሓዛ ኣላትኒ፣ ናጽነት ጠዓመ እያ ትበሃል። ኣብ ዘላቶ ጥዕና ሰዓባ። ብጣዕሚ ናይ ሃይማኖት ሰብ እያ። በቃ ክትከዳ ኣለክን፣ ከምዚ ክንገብር ኣለና፣ ግቡእና እዩ ገለ እያ ትብለና እክብ ኣቢላ። ተጠንቀቂ፣ ተጠንቀቂ። ንፋስ፣ ንፋስ፣ ሓቂ ንፋስ። ጽናሕ ኤርሚ ሓወይ፣ ሕጂ እዚኣ ከባቢ ኣይትተንክፋ። ሓረሽ፣ ኣቤት፣ ኣቤት ውሕልነት። የስ። ወዲኣታ። የስ። መብጽዓ ትኹነኒ ኣብ መስቀል ኣብዚኣ ሒዘልኩም ክንመጽእ እየ። ከምዚኣ ኢልና ተኣኪብና። ኣትያ ክሽነ። ኣትያ እኮ። ጻዕዳ። እንታይ ክትውስኸኒ ኢላ? እንታይ እስኪ ክገብረለይ እዩ? እንጀራ 12 እንቋቑሖ ገይረ። ሕጂ ድያ ክትበልዓ ክሳብ ጸኒሐ። ደሓር ግን ምስ ቀየርካ ኣብ ካልእ ቦታ ገዛ ምስ ቀየርና ሕጂ እተን ዋና ገዛና ጤል ስለ ዘይፈትዋ፣ ናብ በጊዕ ቀይርና። ዋና ገዛኻ እዋ። ጤል ስለ ዘይትፈቱ ናብ በጊዕ ሰጊርካ። እዋ። ብዕራይ ትፈቱ ነይራ ተትኾን ከ ምገዛእካ ዶ ብዕራይ? ደርሆ እምበር ገዝእ፣ ምስ ኩላትና ድየ ባእስ። ከከም ቁጠባኻ ትኸይድ። እዛ ብዝተሓተ ባጀት ዝሓለፈት በርዝደይ። ናይ ብሓቂ ቴማ ብውዑይ ወጻኢታት ዓቢ ዓወት ኣብ ትሕቲ ዝብል ቴማ በርዝደይ ናይ ራሄል ኣብዒልና ኣለና። ዝኸበርኩም ተኸታተልትና፣ በታ ዘላትኩም በዓል ብቡንካ፣ በዓል ሻሂ ብሻሂኻ፣ እዋይ፣ ኣንተ ኣሲሮማ ድዮም መፍትሒ ገይሮም? ኣብታ ናይ 30 በጺሓ። ከንፈር ሓደ። ሜክኣፕ። ቁማል። ፈጸጋ። ፈጸጋ። እዝነይ ኣብ ሕቖይ ሓዚለያ። ተሓዝላ ማዕረ እንዳ ተሓዝላ። ሰብኣይ፣ ፈላሲት፣ ኣደይታይ፣ ኣደይታይ። መን እዩ ኣጋናኒ? ዋይ፣ በጃኺ ፍቐድለይ፣ ካብዚ ወጻኢ፣ ካብዚ ጉዳይ ገዛ፣ ኣብዚ ዘለና ወጻኢ። ወላ ሓደ ክትሃበለይ ንኹልኹም ኣባላት ህድሞና ነባሪት የቐንየለይ፣ ክብረት ሃበለይ። ብጣዕሚ እየ ዘመስግነኩም። ኣይዘከርኩዎን ብዙሕ። ደጊመ ደጋጊመ ርሑስ ኣውደ ዓመት እንዳበልኩ፣ እዛ ሕጂ ትመጽእ ውድድርና ኸዓ ውድድር ጉዕ ክትከውን። እዞም ኣሰብኡት ኢና ኢሎም እዮም ዝወዳደሩ ዘለዉ። ክንሓልፈለን ኢና ብሎ ከምታ ጅርጅር ዝሓለፋሎም። ኤርሚ፣ ኤርሚ ሓወይ።